ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ሓሙስ ባሕቲ መስከረም ፍርቂ መዓልትን ፈረቓን ዝተዳለወ ሓፈሻዊ ዜናዊ መሰናድኦ ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም ተስፋልደት መብራህቱ እየ። ብቐንዲ ነጥብታቱ ድማ ይፍልም። ህዝባዊ ግንባር ብምኽንያት መበል 61 ዓመት ምጅማር ሓርነታዊ ብረታዊ ቃልሲ ህዝቢ ኤርትራ መግለጺ ኣውጺኡ። ኣብ ሃገራዊ መርመራ ሻምናይ ክፍሊ ካብ ዝተሳተፉ ተምሃሮ ብማእከላይ ገምጋም 50 ሚእታዊት ሓሊፎም። ኣብ ከባቢ ማይ ድምነት ዝተተኽለ ፈልስታት ኣግራብ 97 ሚእታዊት ጸዲቑ። ኔቶ ናይ ዝሑል ኲናት ኣተሓሳስብኡ ከወግድ ቻይና ጸዊዓ። ቁጠባዊ ዝቕባበ ኤውሮጳዊ ሕብረት ናብ ልዕሊ 9 ሚእታዊት ክብ ከም ዝበለ ተገሊጹ። ሩስያ ብመስመር ኖርድ ስትሪም 1 ናብ ኤውሮጳ ክትገብሮ ንዝጸንሐት ሰደድ ወንዚፋቶ። ህዝባዊ ግንባር ብምኽንያት መበል 61 ዓመት ምጅማር ሓርነታዊ ብረታዊ ቃልሲ ህዝቢ ኤርትራ መግለጺ ኣውጺኡ። ምሉእ ትሕዝትኡ ገረመስቀል ገረዝግሄር ከቕርቦ እዩ። ህዝባዊ ግንባር ብምኽንያት መበል 61 ዓመት ምጅማር ሓርነታዊ ብረታዊ ቃልሲ ህዝቢ ኤርትራ ብዘውጽኦ መግለጺ፣ ባሕቲ መስከረም ክንዝክር እንከሎና፣ ከምቲ ናይ ወትሩ ያታና፣ ብዛዕባ ዝሓለፍናዮ ጉዕዞ ታሪኽና፣ ብፍላይ ከኣ ታሪኻዊ ተመክሮታት ሃገራዊ ቃልስና ከነሰላስል ግቡእ ምዃኑ ሓቢሩ። ናጻ ኤርትራ ዝፈጠረ ታሪኽ ሰውራ ኤርትራ፣ ህዝቢ ኤርትራን መሪሕ ውድቡ ህዝባዊ ግንባርን፣ ናጽነታ ዝዓቀበት፣ ነብሳ እትኽእልን ንኹሎም ዜጋታታ እትኸውንን ድልድልቲ ሃገር ብምህናጽ፣ ቀጻልነት ታሪኹ ንምርግጋጽ ጽኑዕ መበገስን ሓያል ደራኽን ከም ዝኾኖ፣ ኣብ ዝሓለፈ 31 ዓመታት ናጽነት፣ ግድላትን ብድሆታትን ምህናጽ ሃገር ኣብ ምግጣምን ግዳማዊ ወራርን ተጻብኦታትን ኣብ ምምካትን ከም ዝተረጋገጸ ኣነጺሩ። ንባሕቲ መስከረም ከም ኣውደ ኣመት መብጽዓ መጠን፣ ሓርነትና ዓቂብና፣ ንኤርትራ ከም ፍትሕን ልምዓትን ራህዋን ዝሰፈና ሃገር ክንሃንጻ መብጽዓና ክንሕድስ ግቡእ እዩ ዝበለ መግለጺ ህዝባዊ ግንባር፣ ህዝቢ ኤርትራ ንልዑላውነት ሃገር ካብ ኩሉ ተጻብኦታት እናተኸላኸለ፣ ንዞባዊ ሰላምን ምትሕግጋዝን ልምዓትን እጃሙ እናበርከተ፣ ብወራርን ተጻብኦታትን ንዝተኾልፈ ዕድላት ብዝኽሕስ ናህርን ኣድማዕነትን ብምሉእ ዓቕሙ ንምህናጽ ኤርትራ ብምስራሕን፣ ሕድሪ ዝቕበልን ታሪኽ ዝቕጽልን ዝሰርሕን ብቑዕ ወለዶ ብምኹስኳስን፣ ታሪኻዊ ተልእኾኡ ንምፍጻም ቃልሱ ክቕጽል ምዃኑ ብምጥቃስ፣ ስልጥንቲ ኤርትራ ብምህናጽ ሕድሪ ባሕቲ መስከረም ክንፍጽም ኢና ኢሉ። ብኻልእ ወገን ድማ፣ መበል 61 ዓመት ዝኽሪ ምጅማር ዕጥቃዊ ቃልሲ ህዝቢ ኤርትራ ብደረጃ ሃገር ብተሳትፎ ላዕለዎት ሰበ ስልጣን መንግስትን ግንባርን ኣብ ከተማ ባረንቱ ብዝተፈላለየ መሰናዶታት ተኸቢሩ። እቲ ብምውሃድ ሚኒስትሪ ዜና፣ ምምሕዳር ዞባ ጋሽ ባርካን ሃገራዊ ኣወሃዲ ሽማግለ በዓላትን ዝተወደበ መደብ፣ ንትርጉም ባሕቲ መስከረም ኣብ ታሪኽ ዕጥቃዊ ቃልሲ ህዝቢ ኤርትራ፣ ንጅግንነት ሓርበኛታት ተቓለስትን ሓፋሽ ህዝብን፣ ስለ ናጽነት ዝተሓልፈ መስገደልን ዝተኸፍለ ዋጋን፣ ከምኡውን ተኣትዩ ዘሎ መድረኽ ንመንእሰያት ዘሰክሞ ረዚን ሓላፍነት ዘንጸባርቕ መሰናዶታት ዘጠቓለለ እዩ። ንድምቀት ናይቲ ዕለት፣ ጉጅለ ያታ ዞባ ጋሽ ባርካ፣ ተለሃይቲ ጉጅለ ባህሊ ኣውላን ስነ ጥበባውያን ኮሚሽን ባህልን ስፖርትን ሕብራዊ ባህላውን ስነ ጥበባውን ትሕዝቶ ኣቕሪቦም። ኣብ ሃገራዊ መርመራ ሻምናይ ክፍሊ ካብ ዝተሳተፉ ተምሃሮ ብማእከላይ ገምጋም 50 ሚእታዊት ሓሊፎም። ወኪል ኤሪና ናዝሬት በይን ብመልክዕ ጸብጻብ ንዘዳለወቶ ትሕዝቶ ዮናስ ኣብርሃም ከቕርቦ እዩ። ኣብ ሃገራዊ መርመራ ሻሙናይ ክፍሊ ዓመተ ትምህርቲ 2021 2022 ካብ ዝተሳተፉ ተምሃሮ ብማእከላይ ገምጋም 50.4 ሚእታዊት ከም ዝሓለፉ ሚኒስትሪ ትምህርቲ ሓቢሩ። ኣብቲ ሚኒስትሪ ሓላፊ ኣሃዱ ሃገራዊ መርመራ ሻሙናይ ክፍሊ መምህር ሃብተ ኣስፍሃ ንኤሪና ኣብ ዝሃቦ ሓበሬታ፣ 48 ሚእታዊት ደቂ ኣንስትዮ ካብ ዝርከቦም 54,578 ተፈተንቲ ብጠቕላላ 27,507 ከም ዝሓለፉ ገሊጹ። ሎሚ ዓመት ካብ 397 ኣብያተ ትምህርቲ 54,578 ተምሃሮ ኣብ 430 ማእከላት መርመራ ተፈቲኖም። ካብዚአን እተን 48 ሚእታዊት ማለት 26,156 ደቂ ኣንስትዮ ነይረን። ካብዘን ዝጠቐስክወን ማእከላት መርመራ እተን ሰለስተ ኣብ ወጻኢ ዝርከባ እየን። እተን ክልተ ኣብ ጅዳ ሪያድን እታ ሳልሰይቲ ኸኣ ኣብ ሱዳን ከሰላ። 50 ሚእታዊት ናይ ተምሃሮና ሓሊፎም። ብዙሖም 27,507 ማለት እዩ። ካብዚአን 49 ሚእታዊት ደቂ ኣንስትዮ ሓሊፈን። ልዑል ውፅኢት ዘምፅኡ ተምሃሮ እውን ኣለዉና። እቲ ልዑል ውፅኢት ንብሎ እንታይ እዩ? እቲ ውፅኢት ኣቨረጆም 90ን ልዕሊኡን ዝኾኑ ማለት እዩ። ብዙሖም 812 እዩ። ሕጂ ካብዚኦም እቲ 442 ደቂ ኣንስትዮ እየን። ውፅኢት ናይቲ ፈተና በብዞቡ ብሚእታዊት ክረአ እንከሎ፣ ዓንሰባ 46.6 ሚእታዊት፣ ደቡብ 48.3 ሚእታዊት፣ ጋሽ ባርካ 39.9 ሚእታዊት፣ ማእከል 70.1 ሚእታዊት፣ ሰሜናዊ ቀይሕ ባሕሪ 25.5 ሚእታዊት፣ ደቡባዊ ቀይሕ ባሕሪ 50.4 ሚእታዊት፣ ስዑድያ 71.7 ሚእታዊት፣ ሓይልታት ምክልኻል 72 ሚእታዊት፣ ሱዳን ድማ 100 ሚእታዊት ከም ዝሓለፉ መምህር ሃብተ ብተወሳኺ ኣብሪሆም። ኣብ ዝሓለፈ ዓመታት 40 ሚእታዊት ዝነበረ መሕለፊ ነጥቢ ሎሚ ዓመት 45 ሚእታዊት ክኸውን ከም እተወሰነ ዝሓበረ መምህር ሃብተ፣ ቅሬታ ወይ ሕቶ ኣሎኒ ዝብል ተምሃራይ ጉዳዩ ኣብታ ዝመሃረላ ቤት ትምህርቲ ክረኣየሉ ከም ዝኽእል፣ ኣብያተ ትምህርቲ ድማ ንዝቐረበለን ሕቶ ኣብ ውሽጢ ክልተ ሰሙን ግቡእ መልሲ ክህባሉ ከም ዝግባእ ኣፍሊጡ። ዝሓለፈ ዓመታት 40 እዩ ነይሩ። ሎሚ ዓመት ግን 45 እቲ መሕለፊ ነጥቢ። ንኻ እንታይ እዩ? እንተ ደኣ ለውጢ ኣብ ጽሬት ናይ ትምህርትን ንተራን ንደሊ እንተ ደኣ ኮይንና፣ ኩሉ ግዜ 40፣ 40፣ 40 እንዳበልና ክንከይድ ኣይንኽእልን ኢና። ብኡ መንጽር ከኣ ተመዚኑ 45 ክኾን ኣለዎ ትብል ብላዕለዋይ ኣካል ተወሲኑ ማለት እዩ። በቲ ዝተወሰነ መሰረት ዞባታት ተሓቢርወን ነቶም ተምሃሮም ከኣ ብመንጽር እዚ ከዳልዎም ከም ዘሎ ተነጊርዎም እዩ። ተምሃሮ ውጽኢቶም ምስ ተነግሩ ኣብ ውሽጢ ክልተ ሰሙን ጥርዓኖም ናብ ቤት ትምህርቲ ከቕርቡ ኣለዎም። ካብዚ ዕለት እዚ ወጻኢ ዝመጽእ ጥርዓን ተቐባልነት የብሉን። እዚኣ ሓንቲ ክፈልጥዋ ዝግባእ እያ። ካልኣይ፣ እቲ ዘቕርብዎ ጥርዓን ናባና ኣይኮነን ዝመጽእ፣ ናብ ኣሃዱ ሃገራዊ መርመራ ኣይኮነን ዝመጽእ። እቲ ጥርዓን ናብ ቤት ትምህርቲ እዮም ዘቕርብዎ። እቲ ቤት ትምህርቲ ኸኣ መምርሒ ኣለዎ። እቲ ጥርዓናት ጠርኒፉ ንዞባ እዩ ዝልእኾ። ዞባ ኸኣ ናባና ልእኾ። ኩለን ዞባታት ከምኡ ገብሩ ተጠርኒፉ ናባና መጽእ። ንሕና ኸኣ ዳግማይ ኣሪምና ንሰዶ ማለት እዩ። ክንእርሞ ከለና ግን ንሕና ኣይኮንና ንእርሞ። ካልኣይ ባዕልና ኣሪምና ካልኣይ ኣይንእርሞን። ኮሚቴ ኣላ፣ ንዓ ኢና ንገድፈላ። ንሳ ኣሪሞም ምስ ወደእቶ እቲ ነጥቦም ከኣ ናብ ዘዞባቶም ይዝርጋሕ ማለት እዩ። እዚ ክልተ ዝግብኦ ናባና ክመጹ ከም ዘይብሎም። ኣብ ጥርዓን ናብ ቤት ትምህርቲ እያ ትውዳእ። እቲ ኣብ ወርሒ ሰነ ብሓሙሽተ ዓይነታት ትምህርቲ ዝተዋህበ ሃገራዊ መርመራ ሻሙናይ ክፍሊ፣ ሰለስተ ኣብ ወጻኢ ማለት ክልተ ኣብ ጅዳን ሪያድን፣ ሓንቲ ድማ ኣብ ሱዳን ኣብ ዝርከበን 430 ማእከላት እዩ ተዋሂቡ። ኣብ ንኡስ ዞባ ዓዲ ቀይሕ መደባት ትምህርቲ ንምድንፋዕን ተሳታፍነት ተምሃሮ ኣብ መኣዲ ትምህርቲ ንምዕዛዝን ዝዓለመ ዓውደ ዘተ ብ30 ነሓሰ ተኻይዱ። ኣብቲ ወከልቲ ሚኒስትርታት፣ ዓበይቲ ዓዲ፣ መራሕቲ ሃይማኖት፣ መምህራንን ኣመሓደርቲ ከባብን ዝተሳተፍዎ ዓውደ ዘተ፣ ካብ 2000 ክሳብ 2022 ንዝነበረ ተሳታፍነት ተምሃሮ ብሓፈሻ፣ ናይ ደቂ ኣንስትዮ ድማ ብፍላይ ዝገልጽ ብኣሃዛት ዝተሰነየ ጸብጻባት ብመምህራን ቀሪቡ። ብመሰረት እቲ ጸብጻባት፣ ኣብ መባእታ ዝምስገን ዝነበረ ተሳታፍነት ደቂ ኣንስትዮ ኣብ ዝቕጽል ደረጃታት እናንቆልቆለ ከም ዝመጸ፣ ተሳታፍነት ደቂ ተባዕትዮ እውን ከም ዝነከየ በሪሁ። ኣብ ቤት ጽሕፈት ሚኒስትሪ ትምህርቲ ኣብቲ ንኡስ ዞባ ሓላፊ ኣመራርሓ ትምህርቲ መምህር መብራህቱ ተስፋኣለም ኣብ ዝሃቦ መግለጺ፣ ኣብ ኩለን ምምሕዳራት ከባቢ ኣብያተ ትምህርቲ እኳ እንተለዋ፣ መጠን ተሳታፍነት ካብ ናብ ከም ዝፈላለ ጠቒሱ፣ ንተሳታፍነት ደቂ ኣንስትዮ ዕንቅፋት ዝኸውን ዘሎ መርዓ መግትኢ ክግበረሉ ኣዘኻኺሩ። ተሳተፍቲ ብወገኖም ኣብ ዝቐረበ ጸብጻባት ብዕምቆት ድሕሪ ምዝታይ፣ ጥርናፈ ዓድታት ክድፋኣሉ፣ ህላወ ኣሕዳሪት ቤት ትምህርቲ ኣገዳሲ ስለ ዝኾነ ክሕሰበሉ፣ ከምኡውን መርዓ ትሕቲ ዕድመ ኣብ ደቂ ኣንስትዮ ንምግታእ ኣብ ወለዲ ዘተኮረ ጎስጓሳት ክሕይል ተማሕጺኖም። ኣብ መወዳእታ ኣመሓዳሪ ንኡስ ዞባ ዓዲ ቀይሕ ኣቶ ሃብታይ ተስፋዝጊ፣ መደባት ትምህርቲ ንምሕያልን ተሳታፍነት ዕድሚኦም ዝኣኸለ ቆልዑ ንምርግጋጽን ብዓበይቲ ዓዲ፣ ሚኒስትሪ ትምህርትን ናይ ስራሕ መሻርኽትን ክካየድ ዝጸንሐ ጻዕሪ ክድንፍዕ፣ ተራ ምምሕዳራት ከባቢ፣ መራሕቲ ሃይማኖት፣ ዓበይቲ ዓድን ድማ ወሳኒ ስለ ዝኾነ ክድፋኣሉ ብምዝኽኻር፣ ጥርናፈ ገጠራት ካብ ቀዳምነታት ክኸውን ተላብዩ። ኣብ ክራማት 2021 2022 ኣብ ዞባ ማእከል ከባቢ ማይ ድምነት ዝተተኽለ ልዕሊ 33 ዓይነታት ፈልሲ ኣግራብ 97 ሚእታዊት ከም ዝጸደቐ ኣብ ጨንፈር በዓል ስልጣን ኣግራብን እንስሳ ዘገዳምን ላዕለዋይ ክኢላ ምዕቃብ ማይን ሓመድን ምግራብን ገሊጹ። ኣቶ ሚካኤል ኣብርሃም ነዚ ዝሓበረ፣ ኣባላት ዝተፈላለያ ኣካላትን ኣሃዱታትን ምምሕዳር ዞባ ማእከል ብ30ን 31ን ናይ ምግራብ ምስራሕ ከትርን ወፈራን ኣብ ዘሰላሰልሉ ኣጋጣሚ እዩ። ኣዋሃድትን ተሳተፍትን ናይቲ ወፈራ ኣብ ዝሃብዎ ርእይቶ፣ ክራማት ቅድሚ ምዝዛሙ ዝተኸልዎ ፈልስታት ጠጢዑ ምርኣዮም ከም ዘሐጎሶም ብምግላጽ፣ ቀጻልነቱ ንምውሓስ ካብኦም ዝሕተት ንምፍጻም ብውህደት ከም ዝሰርሑ ቃል ኣትዮም። ኣብ ጨንፈር በዓል ስልጣን ኣግራብን እንስሳ ዘገዳምን ላዕለዋይ ክኢላ ምዕቃብ ማይን ሓመድን ምግራብን ኣቶ ሚካኤል ኣብርሃም ኣብ መወዳእታ፣ ናብ ማይ ድምነት ዝወፍሩ ኣባላት ሚኒስትርታትን ካልኦት መንግስታውያን ትካላትን ከምኡውን ሃገራውያን ኩባንያታትን ማሕበራትን ብመልክዕ ውድድር ዝዓምዎ ስርሓት ኣዝዩ ኣተባባዒ ምዃኑ ብምግላጽ፣ ኣብ ምክትታሉ እውን ብንጥፈት ክዋስኡ ኣዘኻኺሩ። ነበርቲ ንኡስ ዞባ ማይ ምነ ጸጥታ ከባቢኦም ንምውሓስ ምስ ፖሊስ ዝገብርዎ ምትሕብባር ከዕዝዙ መዘኻኸሪ ቀሪቡ። ኣብ መደበር ፖሊስ እቲ ንኡስ ዞባ ሓላፊ ምክልኻል ገበን ኣቶ ተኽላይ ቅላቲ ምስ ህዝቢ ኣብ ዝገበሮ ርክብ፣ ኣብ ቀዳሞት ሽዱሽተ ኣዋርሕ ናይዚ ዓመት እዚ 48 ገበናትን 134 በደላትን ከም ዝተፈጸሙ ጠቒሱ፣ ገበናት ንምግታእ ኣብ ዝግበር ጻዕሪ ነበርቲ ብንቕሓት ክሳተፉ ተላብዩ። ስራሕ ፖሊስ ገበን ከይፍጸም ምክልኻል፣ እንተተፈጺሙ ድማ ንፈጸምቱ ኣብ ሕጊ ብምቕራብን ጸጥታ ሰላምን ህዝቢ ምውሓስን ምዃኑ ዝገለጸ ኣቶ ተኽላይ፣ እዚ ግን ብዘይ ምትሕብባር ሕብረተሰብ ክሰምር ከም ዘይክእል ኣብሪሁ። ተሳተፍቲ ብወገኖም፣ ፖሊስ በብኸባቢኡ ዘካይዶ ጎስጓሳት ንቕሓት ህዝቢ ዘበርኽ ስለ ዝኾነ ብዝለዓለ ክቕጽል ኣዘኻኺሮም። ክቡራት ተዓዘብትና፣ ኣህጉራዊ ዜናታት ሒዝና ድሕሪ እዛ ሓጻር መሰጋገሪት ክንምለሰኩም ኢና። ምሳና ጽንሑ። ኪዳን ሰሜን ኣትላንቲክ ኔቶ ናይ ዝሑል ኲናት ኣተሓሳስብኡ ከወግድ ቻይና ትማሊ 31 ነሓሰ ጸዊዓ። ቻይና ነዚ ጻውዒት እዚ ዘቕረበት፣ እቲ ኪዳን ገስጋስ ቻይናን ሩስያን ንምግታእ ኣብ ዞባ ኣርክቲክ ህላውኡ ከሐይል ምዃኑ ድሕሪ ዝሃቦ መግለጺ እዩ። ቻይና ኣብ ዞባ ኣርክቲክ ትገብሮ ዲፕሎማስያውን ቁጠባውን ምንቅስቓስ ልኡላውነትን መሬታዊ ሓድነት ሃገራትን ናይቲ ዞባ ዘኽብር ምዃኑ ብምጥቃስ፣ ወተሃደራዊ ስነ ሓሳብ ኔቶ ንዓለም ኣብ ከቢድ ጸጥታዊ ጸገም ክሸማ ከም ዝኽእል ኣሚታ። እቲ ኪዳን ንሩስያ ኣብ ወተሃደራዊ ክርደና ንምእታው ኣብ ምብራቕ ኤውሮጳ ዘካይዶ ዘሎ ምስፍሕፋሕ ነቲ ዞባ ኣብ ጸጥታዊ ወጥሪ ኣእትይዎ ከም ዘሎ ንምንቅስቓሳቱ ብቐረባ ዝከታተሉ ወገናት ይጠቕሱ። ብኣሜሪካ ዝምራሕ ኔቶ ኣብ ዝተፈላለያ ሃገራት ዝገብሮ ወተሃደራዊ ምትእትታዋት እናዓበየ ይመጽእ ከም ዘሎ፣ ከም ሳዕቤኑ ድማ ዝፈጥሮ ጸጥታዊ ጸገማት ክብ ከም ዝበለ ጸብጻባት የረድኡ። ዓመታዊ ቁጠባዊ ዝቕባበ ኤውሮጳዊ ሕብረት ናብ ልዕሊ 9 ሚእታዊት ክብ ከም ዝበለ ጸብጻባት ሓቢሮም። እቲ ኣሃዝ ድሕሪ 1997 ኣብ ኤውሮጳ ሕብረት ካብ ዝተመዝገበ ተመሳሳሊ ቁጠባዊ ተርእዮ እቲ ዝለዓለ ምዃኑ ዝጠቐሱ እቶም ጸብጻባት፣ ብሰንኩ ኣብ ልዕሊ ኣባላት ናይቲ ሕብረት ዝተኸስተ ቅልውላው መሊሱ ከም ዝኸረረ ኣረዲኦም። ኣብቲ ሕብረት ዋጋታት መሰረታዊ ጠለባት ህይወት ብሓፈሻ፣ መግብን ነዳድን ድማ ብፍላይ ብናህሪ ይውስኽ ከም ዘሎ፣ በዚ ድማ እቲ ቅልውላው ኣብ ወቕቲ ቁሪ መሊሱ ክገድድ ከም ዝኽእል ይእመት። ሃገራት ምዕራብ ኲናት ዩክሬን ኣሳቢበን ኣብ ልዕሊ ሩስያ ድሕሪ ዝወሰንኦ እገዳታት፣ ሩስያ ናብ ሃገራት ኤውሮጳ ክትገብሮ ንዝጸንሐት መጠን ሰደድ ባህርያዊ ጋዝ ከም ዘጉደለቶን ዋጋታት ጸዓት ወሰኽ ከም ዘርኣየን ይፍለጥ። እቲ ተርእዮ ብፍላይ ብሪጣንያን ጀርመንን ኣብ ልዕሊ ዝርከበን ሃገራት ኤውሮጳ ከቢድ ጸቕጢ ክፈጥር ጀሚሩ ኣሎ። ኣብ ብሪጣንያ ዋጋ ሃልኪ ኤሌክትሪሲቲ ብኣስታት 80 ሚእታዊት ከም ዝወሰኸ ዝጠቕሱ ጸብጻባት፣ ኣብ ካልኦት ሃገራት ናይቲ ሕብረት እውን ተመሳሳሊ ናህሪ ይረአ ከም ዘሎ የነጽሩ። ሩስያ ብመስመር ባህርያዊ ጋዝ ኖርድ ስትሪም 1 ናብ ኤውሮጳ ክትገብሮ ዝጸንሐት ሰደድ ብምኽንያት ጽገና ንሰለስተ መዓልታት ኣቋሪጻቶ። እቲ መስመር ኣብ ትማሊ 21 ነሓሰ ክሳብ ጽባሕ 2 መስከረም ኣብ መስመር ጽገና ከም ዝጸንሕ ዝጠቐሰት ሩስያ፣ እቲ ዕዮ ምስ ተዛዘመ ንቡር ኣገልግሎት ከም ዝጅምር ሓቢራ ኣላ። ይኹን እምበር፣ እዚ ግዝያዊ ምቁራጽ እዚ ነቲ ኣብ ኤውሮጳ ተፈጢሩ ዘሎ ሕጽረት ጸዓት መሊሱ ከም ዘኽርሮ ናይ ቀረባ ተዓዘብቲ ይጠቕሱ። ሩስያ በቲ መስመር ናብ ኤውሮጳ እትገብሮ ሰደድ ብምኽንያት ጽገና ኣብዚ ዓመት እዚ ሕጂ ንኻልኣይ ግዜኣ ተወንዝፎ ከም ዘላ ጸብጻባት የረድኡ። ሚኒስትሪ ምክልኻል ጃፓን ናይ ዝመጽእ ዓመት ወተሃደራዊ ባጀት ሃገሩ ካብ ናይዚ ዓመት እዚ ክዛይድ ብወግዒ ጠለብ ኣቕሪቡ። እቲ ሚኒስትሪ ወተሃደራዊ ዓቕሙ ንምድንፋዕ 40 ቢልዮን ዶላር ዓመታዊ ባጀት ከም ዝሓተተ እዩ ዝግለጽ ዘሎ። ጃፓን ከም ኣካል ናይቲ ወተሃደራዊ ዓቕማ ንምድንፋዕ ከተካይዶ ዝጸንሐት ወፍሪ፣ ነዊሕ ርሕቐት ዝውንጨፍ ሓድሽ ክሩዝ ሚሳይላት ከተዋድድ ምዃና ኣብ ዝሓለፈ ሳምንታት ምሕባራ ይዝከር። ኣብዚ እዋን እዚ ኣብ መሳርዕ ምክልኻላ 100 ኪሎ ሜተር ዝውንጨፍ ክሩዝ ሚሳይላት ከም ዘሎ ዝጠቐሰት ጃፓን፣ ናብ 1000 ኪሎ ሜተር ዝውንጨፍ ንምምዕባሉ ወጢና ትሰርሕ ከም ዘላ እያ እትሕብር። ጃፓን ኣብ ምምዕባል ጸረ ሚሳይላትን ነፈርቲ ውግእን እውን ብዕቱብ ትሰርሕ ከም ዘላ ዝጠቕሱ ጸብጻባት፣ ኣብዚ ዓመት እዚ 37 ቢልዮን ዶላር ንምክልኻል ከም ዝሰልዐት የረድኡ። ኣሜሪካ ኣብ ኤስያ ብእትገብሮ ዘላ ምትእትታው፣ ወተሃደራውን ጸጥታውን ኩነታት ናይቲ ዞባ ቅልጡፍ ምቅይያር የርኢ ከም ዘሎ፣ በዚ ድማ ሃገራት ኤስያ ኣብ ጽላት ምክልኻል ገዚፍ ወፍሪ ይገብራ ምህላወን ይግለጽ። መንግስቲ ደሴታት ሰሎሞን ኣብ ማያት ሃገሩ ክካየድ ዝጸንሐ ምንቅስቓስ ወተሃደራውያን መራኽብን ጀላቡን ካልኦት ሃገራት ክውንዘፍ ወሲኑ። ምኽንያት ናይዚ ንኹለን ሃገራት ዝምልከት ስጉምቲ ጸጥታ ንምውሓስ ምዃኑ ዝጠቐሰት መንግስቲ፣ ሓድሽ ሓበሬታ ክሳብ ዝወጽእ ክጸንዕ ምዃኑ ኣረዲኡ። ቻይናን ደሴታት ሰሎሞንን ኣብ ዝሓለፈ ወርሒ ሚያዝያ ጸጥታዊ ውዕል ከም ዝኸተማ ዝዝከር ኮይኑ፣ እቲ ውዕል ምስ ቻይና ተተፋኒና ንዘላ ኣሜሪካ ሻቕሎት ከም ዝፈጠረላ ጸብጻባት ይሕብሩ። ደሴታት ሰሎሞን እቲ ምስ ቻይና ዝኸተመቶ ጸጥታዊ ውዕል ንሰላምን ርግኣትን እቲ ዞባ ዝድርዕ ከም ዝኾነ እኳ ትገልጽ እንተጸንሐት፣ ኣሜሪካ ግን ኢዳ ኣጣሚራ ከም ዘይትዕዘቦ ክትሕብር ጸኒሓ ኣላ። በዚ ድማ እዚ መንግስቲ ደሴታት ሰሎሞን ዝወሰዶ ምንቅስቓስ ወተሃደራውያን መራኽብን ጀላቡን ካልኦት ሃገራት ናይ ምኽልካል ስጉምቲ ጸጥታዊ ስግኣት ዝፈጥር ምንቅስቓስ ንምክትታል ክኸውን ከም ዝኽእል ይእመት። ኣብ ጃፓን ኣብ ዝሓለፈ 24 ሰዓታት ኣስታት 170,000 ሓድሽ መልከፍቲ ኮሮና ቫይረስ ከም ዝተመዝገበ ጸብጻባት ሓቢሮም። ዝበዝሑ ካብቶም ግዳያት ነበርቲ ከተማ ቶክዮ ምዃኖም ዝጠቐሱ እቶም ጸብጻባት፣ ኣብ ተመሳሳሊ ግዜ ኣስታት 340 ሰባት ከም ዝሞቱ እውን ኣረዲኦም። እዚ ናይ ሻውዓይ ማዕበል መልከፍቲ ኣብ ልዕሊ መንግስቲ ጃፓን ጥዕናዊ ሻቕሎት ፈጢሩ ምህላዉ እዩ ዝግለጽ። ኣብ ጃፓን ጠቕላላ መጠን መልከፍቲ ኮሮና ቫይረስ ኣስታት 19 ሚልዮን፣ ሞት ከኣ ኣስታት 40,000 በጺሑ ከም ዘሎ ጸብጻባት ይጠቕሱ። ብደረጃ ዓለም በቲ ለበዳ ናይ ዝተለኽፉ ሰባት ቁጽሪ ልዕሊ 608 ሚልዮን፣ ናይ ዝሞቱ ድማ ኣስታት 6.5 ሚልዮን በጺሑ ኣሎ። ኣብ ዝሓለፈ 100 ዓመታት ብገምጋም ፍርቂ ካብ ኩምራታት በረድ ስዊዘርላንድ ከም ዝመኸኸ ጸብጻባት ሓቢሮም። መጠን ምምካኽ ናይቲ ኩምራታት ዓመታዊ እናወሰኸ ይመጽእ ከም ዘሎ ዝጠቐሱ እቶም ጸብጻባት፣ እቲ ተርእዮ ኣብዚ ዓመት እዚ ናብ ዝለዓለ ጥርዙ ከም ዝበጽሐ ኣረዲኦም። በዚ ድማ እቲ መስሕብ በጻሕትን ምንጪ ማይን ኤውሮጳ ዝኾነ ኩምራታት በረድ ኣብ ዝመጽእ ቀረባ ዓመታት ከም ዘይነበረ ከይከውን ሓያሎ ወገናት ስግኣቶም ይገልጹ ኣለዉ። ምስ ምውሳኽ ክሊማዊ ነውጺ መጠን ምምካኽ በረድ ብደረጃ ዓለም ከም ዝዛየደ፣ ከም ሳዕቤኑ ድማ መጠን ምልኣት ማያዊ ኣካላት እናወሰኸ ይኸይድ ከም ዘሎ ይሕበር። ዜናዊ መሰናድኦና ንምዝዛም ኣርእስተ ዜና ክደግመልኩም። ህዝባዊ ግንባር ብምኽንያት መበል 61 ዓመት ምጅማር ሓርነታዊ ብረታዊ ቃልሲ ህዝቢ ኤርትራ መግለጺ ኣውጺኡ። ኣብ ሃገራዊ መርመራ ሻምናይ ክፍሊ ካብ ዝተሳተፉ ተምሃሮ ብማእከላይ ገምጋም 50 ሚእታዊት ሓሊፎም። ኣብ ከባቢ ማይ ድምነት ዝተተኸለ ፈልስታት ኣግራብ 97 ሚእታዊት ጸዲቑ። ኔቶ ናይ ዝሑል ኲናት ኣተሓሳስብኡ ከወግድ ቻይና ጸዊዓ። ቁጠባዊ ዝቕባበ ኤውሮጳዊ ሕብረት ናብ ልዕሊ 9 ሚእታዊት ክብ ከም ዝበለ ተገሊጹ። ሩስያ ብመስመር ኖርድ ስትሪም 1 ናብ ኤውሮጳ ክትገብሮ ንዝጸንሐት ሰደድ ወንዚፋቶ። ነዚ ሰዓት ዝተዳለወ ሓፈሻዊ ዜናዊ መሰናድኦ ብዝተዛዚሙ ኣሎ። ስለ ምክትታልኩም ኣዚና ነመስግን። ብሩኽ መዓልቲ።